ኣልትመር መደቡን ሕጺቱ ዘቃልዐ መርኣይ መዛረቢ ኮይኑሎም እዚ ንኩሉ ሰብ ዘዛረበ ሓቀኛ ፍጻመ እዩ። ምስ ካልእ ሰብ ብምዝዋር እንታይ ምስ ካልእ ሰብ ምስ ቀንዲ ኣርኩ ብምዝዋር ልቡ ዝተሰበረ መርኣዊ ግቡእ ስጉምቲ ንምውሳድ ኣገዳሲ ሕሞት ክጽበይ ጸኒሑ። ሓደ ሰሙን ቅድሚ ስነ ስርዓት መርዓ እቲ ሰብኣይ ሕጺቱ ምስ ኣርክ ርእሲ ርክብ ከም ዘለዋ ስለ ዝፈለጠ ብዛዕባ እቲ ጉዳይ ምስ ኣርኩ ክዘራረብ ኣይመረፅን። ኣክንድኡ ሕኑ ክፈዲ ወሲኑ። እዚ ውሳነ ድማ እዩ ንብዙሓት መዛረቢ ዝኾነን ዝተፈላለየ ርእይቶታትን ዘአንገደን። ግዱም ኣብ መዓልቲ መርዓ ከቃልዑ ወሲኑ። እቲ ውራይ ተዳልዩ ሰብኣይን ሰበይትን ቃለ መሓላ ንምፍጻም እናተዳለዉ ከለዉ ቅድሚ ምብጻሕ ምእታው ክዛረቡ ዝደልዩ ነገር ከም ዘሎ ብምግላጽ ማይክሮፎን ይቕበል እሞ ቀጺል ብፖስታ ዝተዓሸገ ወረቐት ንኩሎም ዕድማት ከም ዝበጽሖም ምስ ገበረ ክከፍትዎ ይሕብር። ኣብ ውሽጢ እቲ ዝተዓሸገ ፖስታ እታ ኣብ ጎኑ ደው ኢላ ንሓዋሩ ሰበይቱ ንክትኸውን ፍሽኽሽኽቲ ዝነበረት ጓል ኣንስተይትን ኣርክ ርእሲ ክሰኣሙ ዘርኢ ስእሊ እዩ ዝነበረ። ሽዑ ይብል መርኣይ እቲ ትዕዘቦ ዘለኹም ምስሊ ሓዋሩ ተመኒ ክምርቃ ምድላት ኣጽፊፈ ዝነበርኩ ሕጺቴን እቲ ዝፈትዎ ኣርኬን ክጻወቱለይ ከለዩ ምስ ከምዚኣ ዓይነት ሰብ በዘይ ምርኣይ መችም ኣይትሕዝሉኝ ትኹኑ ብምባል መርዓት ምስ ስድራ ብስምባደ ፈዚዛ ከላ ነቲ ምዕሩግ ኣዳራሽ ገዲፎ ወፅም። ስድራ ናይቲ መርኣይ ድማ ኣቐዲሞም ብዛዕባ ጉዳይ ይፈልጡ ስለ ዝነበሩ ኩሉ ክካየድ ከሎ ከምዛ ዋል ሓደ ዘይፈለጡ የምስሉ ነይሮም። ኣብ መወዳእታ ድማ መርዓት ምስቲ ኩሉ ወፃኢታት ቤና ተሪፎም። ነቲ መርዓ ዘወሓደት ጆርጂና ዝተባሃለት ነቲ ጉዳይ ናብ መራኸቢ ብዙሓን ወሲዳቶ ኣብ ሓደ መደብ ብዛዕባ እቲ ኩነታት ዝተዛረብትሉ ቪድዮ ድማ ኣብ ቲክቶክ ልዕሊ 1 ሚልዮን ኣብ ሓፂር ግዜ ተኣዘብቲ ረኺቡ። ነስኢቡ ተጠቀምቲ ማሕበራዊ ሚድያ ነቲ መርኣይ ጅግና ክብሉ ነታ መርዓት ድማ ንኢድያ ረኺባ ክብሉ ነቲ ኩነታት ገሊፆምሎም። ወሓብቲ ርእይቶ መሊሶም ብክልተ ዝፈትዎም ሰባት ዝተበደለ መርኣዊ ማዕረ ክንደይ እቲ ጉዳይ ከቢድ ከም ዝኾነ ንምግማቱ ኣየፀግምን እዩ። ኣብ ከምዚ ኩነታት እናሓለወ ከምዚ ዓይነት ሕነ መፍዳይ ስጉምቲ ብምሕሳቡ ዘገርም ኢሎም ኣለዉ። ከምዚ ዝኾነ ናይ ዝኣመትኦም ሕነ መፍዳይ ክብሉ ነቲ ኩነታት ገሊፆም። ካልኦት ድማ ንሓዳር ንዝሓስባ ጓል ካብ ብልቡ ዘፍቅራ እንተኮይኑ ኣብ ቀርሚ ቤተሰባን ፈተውታን ከምዚ ገይሩ ከዋርዳ ግቡእ ኣይኮነን ክብሉ ተቃይሞም ኣለዉ። ንስኻትኩም ሰማዕትከ እንታይ ትብሉ? ጽቡቅ ገብራዶ ዋላ ዝተጋጊ ትብሉ? በቲ ኮይኑ በቲ ግን ሓደ ሰብ ንሓዳር ክሓስብ እንከሎ ካብ ኩሉ ነገር ነፃ ኮይኑ ምስቲ ሰብ ክቀርብ ክኽእል ኣለዉ። ኣካልካ ምዚ መንፈስካ ምስ እንተኮይኑ ግን ኢሉ ሓዲሩ ሓዳር ፋሕ ምባሉ ስለዘይተርፎ ልብካ ንፅሕካ ምቕራብ ተመራፂ። ነቲ ብልቡ ዘፍቀረካ ሰብ ድማ ብልቢ ኣፍቂርካ ንሓዳርካን ትምስስሮ ስድራን ደቅኻን እሙን ኮይንካ ንስለ ሓዳርካ ምውፋይ እዩ። እዚ ንክልቲኦም ብሓባር ዝምልከት እዩ።